በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ሰላም አምላክ ምስሓትኩም ይሁን። ክቡራት ስድራ ልዑል እግዚአብሔር ደቂ ተዋሕዶ ኣሕዋተይ ከመይ ኣለኹም? ኣነ ደሕና እየ እግዚአብሔር ይመስገን። ንስኻትኩም ድማ ደሓን ክትኮኑ ናይ ኩሉ ግዜ ትምኒተይ እዩ። ባርከስ ክቡራት ኣሕዋተይ ክሳብ ሕጂ ዘበረታትዕኹምኒ ኣዝየ ዘመስግን። ድሕረ ጀለለ መበረታትዕኹም ኣይፈልየኒ። ላይክ ሸር ሳብስክራይብ እናገበርኩም መበረታትዕኹም ኣይፈልየኒ። ርእይቶኹም ደሞ ኣብ ኮመንቲ ኣስቀምጡለይ ከስተኻኽሎ ዘለኒ ከስተኻኽሎ ምእንቲ። እሺ እምበኣር ሎማዓንቲ ሒዝናዮ ዘለና ፆም 40 ፆም ይበሃል። ካብቲ 40 ፆም ደሞ ኣብ ውሽጢ 40 ፆም ደሞ 8 ሰናብቲ ኣለዋ። ካብተን 8 ሰናብቲ ደሞ ሕጂ በፂሕናዮ ዘለና ሻድሻይ ሰንበት እዩ። ሻድሻይ ሰንበት ከዓኒ ገብርሄር ይበሃል። ገብርሄር ማለት እንታይ ማለት እዩ? ኣበይ ክንረኽቦ ዝብል ሓቢረ ከንብበኩም እየ ክሳብ ጀሚረ ዝውድእ ሰናይ ምክትታል ይኹነና። ገብርሄር ማለት ትጉህ ኣገልጋሊ ወይ ከዓነ እሙን ኣገልጋሊ ማለት እዩ። ንረኽበሉ ሃይለ ቃል ድማ ወንጌለ ማቴዎስ ምዕራፍ 25 ካብ ፍቕዲ 14 ክሳብ ፍቕዲ 30 ንረኽቦ ኣቲኹም አንብብዎ ክቡራት ኣሕዋተይ። እሺ እምበኣር ወንጌለ ማቴዎስ ምዕራፍ 25 ፍቕዲ 14 መንግስተ ሰማያት ከምቲ ክገይስ ዝደለየ ሰብ እሞ ንኣገልገልቱ ፀዊዑ ገንዘቡ ዝሃቦም ትመስል። ንነፍሲ ወከፎም ከከም ዓቕሞም ንሓደ 5 መክሊት፣ ነቲ ካልኣይ 2 መክሊት፣ ነቲ ሳልሳይ ድማ 1 መክሊት ሂብዎም ናብ ካሊእ ሃገር ኸደ። እቲ 5 መክሊት ዝተቐበለ ሽዑ ኸይዱ ነገደሉ። ካሊእ 5 መክሊት ድማ ኣትረፈ። እቲ 2 መክሊት ዝተቐበለ ድማ ካልኣይ ካሊእ 2 መክሊት ኣትረፈ። እቲ 1 መክሊት ዝተቐበለ ግና ከይዱ ምድሪ ኩዒቱ ገንዘብ ጎይትኡ ሓብአ። ድሕሪ ነዊሕ ግዜ ጎይታ ነቶም ኣገልገልቱ መፂኡ ክፃባፀቦም ጀመረ። እቲ 5 መክሊት ዝተቐበለ ቀሪቡ ጎይታ 5 መክሊት ሂብካኒ ነይርካ እንሆ ድማ ካሊእ ብልዕሊአን 5 መክሊት ኣትረፍኩ እናበለ ካሊእ 5 መክሊት ኣምፅአ። ጎይትኡ ድማ ኣታሕያዋይ እሙንን ኣገልጋሊ ፅቡቕን ገበርካ ብውሑድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ ናብ ሓጎስ ጎይታኻ እቶ በሎ። እቲ 2 መክሊት ዝተቐበለ ድማ ቀሪቡ ጎይታይ 2 መክሊት ሃብካኒ ነይርካ እንሆ ከዓ 2 ካልኦት መክሊት ኣብ ልዕሊአን ኣትረፍኩ ኣለኹ በሎ። ጎይትኡ ከዓ ኣታሕያዋይን እሙንን ኣገልጋሊ ፅቡቕ ገበርካ ብውሑድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ ናብ ሓጎስ ጎይታኻ እተዎ በሎ። እቲ 1 መክሊት ዝተቐበለ ድማ ቀሪቡ ጎይታይ ዘይዘራእኻዮ ተዓፀድ ዘይበተንካዮ እትክብ ጨካን ሰብ ምዃንካ ፍልጥ እየ። ስለ ዝፈራሕኹ ከይደ ነቲ መክሊት ኣብ ምድሪ ሓባኽዎ። ሕዚ ከዓ እንሆ ገንዘብካ በሎ። እቲ ጎይታ ግና መሊሱ በሎ ኣታኽፉእን ሃካይን ኣገልጋላይ ዘይዘራእኹ ከም ዝዓፅድ ዘይበተንኩ ከም ዝእክብ ትፈልጥ እንተደኣ ነይርካ ነቲ ገንዘበይ ንመስረፍቲ እትህቦም ተገብኣካ ነይሩ። ኣነ ከዓ መፅአ ምስ ወለዱ መወሰድክዎ ነይረ። እምበኣርከስ ነቲ መክሊት ካብኡ ኣሕዲኩም ነቲ 10 መክሊት ዘለዎ ሃብዎ። ንዘለዎ ኩሉ ይወሃቦን ይውሰኾን፣ ንዘይብሉ ግና እቲ ዘለዎ እኳ ይሕደጎ እዩ እሞ ነዚ ሃካይ ኣገልጋሊ ግና ናብ ፍፁም ፀልማትን ኣውፂኹም ደርቢይዎ። ኣብኡ ብኽያትን ምሕርቃ መስናንን ክኸውን እዩ ይብለና እቲ ሃይለ ቃሉ። እግዚአብሔር ኣምላክ ካብዚ የድሕነና። ከምቲ እሙን ኣገልጋሊ ዝተባሃረ ገብርሄር ከምኡ ንከውን ደሞ ሰናይ ፍቓድ ይኹነልና። እናበልኩ ፅን ኢልኩም ስለለዳመፅኩምኒ ኣዝየ ዘመስግን። ስለነበረኒ ግዜ ብነጥበን ዝጎደለን ብኣፈ ትጓን መላእኽቲ ይተኣረመለይ። ወስብሃት ለእግዚአብሔር ወለመስቀሉ ክቡር ወለወላዲቱ ድንግል ወለመስቀሉ ክቡር ኣሜን ኣሜን። ኣብ ውሽጠይ